ኣንቲ ሓፍትና፣ ዶምበር ልቢ ኣለኪ እዩ። ጸሓይ ሳዋ ሰብ ኣለልያ ሰብ ሰላም ክትብል መሬት ትወርድ እያ እናበልዋስ ክትከዲ። መን እዩ? ኣቲ ምድጃ ኣጥፊእኽያ ዲኺ ገዛ? ኣይጥፋእኹን። ኣይጥፋእኹወይ። እዋይ፣ ንሕለፍ፣ ሕለፍ። ኣብ ዝኾነ ግዜ ኣብ ለንደን ኣብ በዓል ኣርባዕተ ኮኾብ ሆቴል ኣትየ ላዛኛ እየ ተደሪረ ሓዲረ። ኣቢ ወድሽዋ ንእሱና ኣሽኪዕዋ። እዋ፣ ካበይ ኢኻ መጺኻ? ንሕና ካብ ጉድጓድ ከም ዝመጻናስ ንስኻ ከምዚ ጌርካ ክትደፍነና? ህዝቢ ሕልኩስ። ሰላም ሰላም ሌዲስ ኤንድ ጀንትስ፣ ከመይ ትኾኑ? ኣብ ዘለኹሞ ሰላም ክትህልዉ ሰናይ ትምኒተይ እዩ። ንሎማዓንቲ እምበኣር ከምቲ ልሙድ ንዓኹም ይበቕዑ እዮም ዝበልክዎም ሓጸርቲ ቪድዮታት ኣኻኺበ ሒዘልኩም መጺአ ኣለኹ። መጀመርታ ግን እቶም ነዚ ገዛ ሓደስቲ ዝኾንኩም ሰባት ሳብስክራይብ ክትገብሩ የተሓሳስብ። ሳብስክራይብ ምግባርኩም ከም ዘይትጠዓሱ ባዕለይ ቃል ይኣትወልኩም። ዳይ ናብቲ ቪድዮ። ቅድሚኡ ግን ነዛ ቪድዮ ተሓጋጊዝና 100 ላይክ ነብጽሓያ። ኦኬ እምበኣር ክቡራት ተኸታተልትና፣ በዛ ስዒባ ትመጽእ ቪድዮ ነቲ ንኣስታት 15 ደቂቕ ብሓደ ዘጽንሓና ቪድዮ ክንፍልሞ ኢና። Let's go. ሄሎ። ሄሎ፣ ሄሎ ደሊና፣ ኣነ ያፌት። ሄሎ ያፌት፣ ከመይ ቀኒኻ? ብጥሙር ጽቡቕ፣ ብንጽል ግን ናፍቖት ቁሩብ ሃሲና። እንታይ ከ ደኣ እናደወለት ዘይትቕበልያ? ከሕጽራ ባኞ ረሲዐያ ጸኒሐ። እሞ ሓቀይ ዝደወልኩምሉ ዓሚል ክሕምብስ ከይዱ ኣሎ ክትብለኒ። ኣላ ንስኻ ክትላገጽ መሬት ዓሪብካ። ስማዕ እንዶ፣ ግዜ ዕረፍቲ ከመይ ኣሎ? እንታይ መደብ ኣለካ? ዌል፣ ባር ኣሜሪካ፣ ጂዮስ፣ ኤክስፖ፣ ጽሩይ ንፋስ ሞደርና፣ ምቁር ካፕቺኖ፣ ሲቲ ኬክ፣ ኬክ ብኬክ፣ ኢንተር ምሕንባስ፣ ቴብል ቴኒስ ምጽዋት፣ ከምኡ ከሕልፎ ፕሮግራም ሴት ገይረ ኣለኹ። ክንልክመኪ ንኽእል ኢና። ኣነስ ካልእ መደብ እዩ ዘለኒ። እንታይ? መመረቕታ ኣሕዋተይ በጺሐ ክመጽእ። ባጽዕ፣ ከረን? ኖ፣ ኖ። እሞ ናበይ? ሳዋ። ዋላ። እንታይ ደኣ ደስ ዘይብለካ ትመስል? ኣንቲ ሓፍትና፣ ዶምበር ልቢ ኣለኪ እዩ። ጸሓይ ሳዋ ሰብ ኣለልያ ሰብ ሰላም ክትብል መሬት ትወርድ እያ እናበልዋስ ክትከዲ። መን ኢሉካ? በሉ፣ እንታይ ፈሊጥና? ደሓር ከኣ ናይታ ጸሓይስ ዝኾነ ምኾነ፣ እቲ ንድሕሪት ምኻድ ዝብልዎ ከቲ። እንታይ እየ ኸ ናይ ድሕሪት ኣታ? በሉና፣ እንታይ ፈሊጥና? እቱ ክትብልን ንቕድሚት ገዲፍካ ጎቦ ጎቦ እናጠመትካ ንድሕሪት ክትስጉምን ከምዛ ሓንቲ እያ ዶ ይበልዋ? ዋ! በሉና። ኣይ፣ ተሕዝን። ተሕዝኒ ዶ? ስማዕ፣ እዚ ሰብ ዝብሎ ቤላቤሎ ግደፎ። ብኣካል ንራኸብ እሞ ነዕልል። ሕጂ ምጻእ። ግርም፣ ኣንቲ ሓቂ ቤላቤሎ ዝብሎ ኣላ እንዶ፣ ግናይ ሕማም መሬት መሬት ትኸይድ ከም ጠበቕ። በሊ መጻኹ። ኬፍ ዘለዋ ቆልዓ። እስከ ነዚ ወዲ ዘለለዮ ኣብ ኮመንት ይጽሓፈለይ። ሕጂ ዓብዩ ገለ መለ ኣሎ። ኣብ ኮመንት ጸሓፍለይ ኢኹም። ኦኬ፣ ንቐጽል። ቀጺልና እምበኣር ሞቲቬሽናል ስፒች ክንሰምዕ ኢና። እስከ ንከታተሎ እስከ ብሓደ። ተዘየነቓቓሕኩኹም ይብላ ኣሎ እሞ ብሓደ ንርኣዮ እስከ። 5 ሚልዮን ቅርሺ ጥራሕ እየ ሒዘ ካብ ቤተሰብ። ኢማጅን። ኣብ መዓልቲ ሰለስተ ግዜ ጥራሕ እየ ዝበልዕ። ቁርሲ፣ ምሳሕ፣ ድራር። ዋው፣ ዋው፣ ብቻ። ተሃስዩ፣ እሱ ተሃስዩ። ለበርገር ወይ ፒዛ። ሕሰቡ፣ በይነይ ኣብ በዓል ሰለስተ መደቀሲ ሳሎን፣ ሰለስተ መደቀሲ ዘለዎ ገዛ ዘይትረብሕ መኪና ሒዝካ ሰለስተ ህይወት መደቀሲ ጥራይ። ብጣዕሚ ብዙሕ መከራታት ሓሊፈ። ዝገርመኩም ነገር፣ ካብ ልውለድ ጀሚሩ እስካብ ሕዚ ክድቅስ ተለኹ ዓይነይ ይርኢ። መስኪናይ። ዋንኡ ግን ትዕግስቲ እዩ። ኣብ ዝኾነ ግዜ ኣብ ለንደን ኣብ በዓል ኣርባዕተ ኮኾብ ሆቴል ኣትየ ላዛኛ እየ ተደሪረ ሓዲረ። ዋይ ሓወይ። ዘይሓልፍ የለይ። ኩልኹም ዘለኹም ኣሕዋተይ ትሓልፉ ኢኹም። ይኸው ሕዚ ወናኒ ና ደርሆን ና እንቋቑሖን ፋብሪካ 200,000 ቅርሺ ልግመት ወናኒ ኮይነ እኒኦኹ። ገዛይ ሸይጠ፣ መኪናይ ሸይጠ። ሰብ ኣብ ናይ ኣስቃጥላ ትነብር ኣላ። ሓወይ ካብ በዓል ሰለስተ መደቀሲ ጥራይ። ኦኬ፣ ንቐጽል። ከመይ ጌርካ ኢኻ እስኻስ ኣበይ ዘለኻ ኢኻ ንዓኻ ክነግረካን ዘይነግረካን ትሓተኒ? ካልኣይ ናይ ኣደይ ትኸዶ ዋላ ኣነ ዝገብሮ ሲ ንዓኻ ክነግረካ ሲ ኣበይ ዘለኻ ዓፋፍ ኢኻ? ባይዘወይ ንኢሳያስ ከምዚ ኢለ ጸሪፈ እዩ ዝብል ዘሎ። ንዓ ዓፋፍ ትብለኒ ኢለ ጸፊዐ ገዲፈዮ። ጸፊዐ ምስ ገደፍክዎ ነጢረ ከይደ። ክኸይድ ከለኹ፣ ክሃድም ከለኹ ኣብኡ ነይሩ ተስፋልደት። እንታይ መስፍን፣ እንታይ ዳ ኮንካ ኢኻ ታዊካ ገለ ምስ በለኒ ስቕ ኢለ ከይደ። ሽዑ ናብ ኢሳያስ ከይዱ። ምስ ወጻኹ እቲ ጊላይ ሽጋራ ክሰቲ ጸኒሑ። ሽጋራ እንዳሰተየ ከሎ። ቀጽል፣ ቀጽል ኣማን። ሶሪ። እዋ፣ በስ ካበይ ኢኻ መጺኻ? ንሕና ካብ ጉድጓድ ከም ዝመጻናስ ንስኻ ከምዚ ጌርካ ክትደፍነና? ህዝቢ ኤርትራ ብምሉኡ መሬት ገዲፉ ካብ ኢሳያስ ሓይሊ እንድሕር ነይርካ እንታይ ክትገብር ናብ ዓዲ በረድ ኬድካ? እጂ ናይ እጋርካ ተቆሪሩ፣ ተጨቢጡ ኣብ ሰብ ዘይቅመጦ መሬት ተቐሚጥካስ ካብ ኢሳያስ ሓይሊ ነይርካ እንተዝኸውንስ እንታይ ክትገብር ዳልካ ዓዲ መሬት በረድ ዘለዎ ዓዲ በፂሓ ምህድማ። ዋ፣ በስመ ኣብ። ተረዲእካ ኣሎ? ንኢሳያስ ጸፊዐዮ ክብለና ከሎ መላገጺ እኳ እዩ ገይርና። ሕጂ ክንሪኦ ከለና ንሕና ቆልዑት ገርና ከምዚ ካረሜላ ትህቦ ንሓደ ሰብ ንኢሳያስ ጸፊዐዮ፣ ገለ ንዲኡ። ከምዚ ዓይነት ፋስ ከማን ሪአ ኣይፈልጥን እየ ኣነ ክትበልሕ። ኧረ በስመ ኣብ። ኦኬ፣ ንቐጽል። እዛ ስዒባ ትመጽእ ኸኣ ነቶም ወናማት ኣቤት ወኒ ዘሎ እስከ ንከታተሎ። መዓልታ ሽቦ ስኣና ገጥም ኣይለ፣ እዛ ሰምራዊት ሓብተይ፣ እዛ ዳምሩለይ። መዓልታ ሽቦ ስኣና ግርም ኣይለ፣ እዛ ሰምራዊት ሓብተይ፣ እዛ ዳምሩለይ። መዓንታ ሽቦ ሽክል ዝበልዐ፣ ጸበል ኣስታርዐ፣ ሕሲ ዝበልዐ፣ ዓይና ፍናጅል፣ ክሳድ ብሩለ፣ ኣሩቸ በረሳ፣ ዘውዘው ዝበለ፣ ወዳጀ ግርማ፣ ሰዓዲላቶ፣ ስሉጥ ቀልበይ፣ ሰላሊባቶ፣ ሰላሊባቶ። ኣታ ቴዲ ሓወይ፣ ኮርዒዳ፣ ኮርዒዳ። ኣታ ቴዲ ሓወይ፣ ኮርዒዳ፣ ኮርዒዳ። ኣቲ ሳማ ሓብተ። ጓይላ ተኾይና ከምዚኣ ክትከውን ኣለዋ። ሽኹርትት እምበር፣ እንታይ እዚ ስቕ ኢልካ በዚ እንዳተዳፋእኻ፣ በቲ እንዳተሃራረምካ ገለ መለ። እዚኣ በቃ እታ ባህልና። ኦኬ፣ ንቐጽል። ቀጺልና፣ እዞም ቲክቶከራት ክምርዐዉ ከለዉ እንታይ ዓይነት ጓይላ ከም ዝጸወቱ ክንከታተል ኢና። ንኺድ። ኣታ እዚኦም እየ ቲክቶከራት እዮም እየ። ፎሎው፣ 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 ፎሎው። ከመይ ወሰይ? እዞም መርዑት እየ እዮም ቲክቶከራት እየ። ላይክ፣ ኮሜንት፣ ኮሜንት፣ ሼር፣ ኮሜንት፣ ሼር። ኮመንት የለይ፣ ዓዶድ ኮመንት የለይ። ፎሎው። ነታ መርዓት። ፎሎው። ንመርዓዊ። ፎሎው። ንኣዕሩኽቲ። ፎሎው። ንዓየይኸ። ፎሎው። ርሑስ ጋማ ይግበረሎም። ፎሎው። ዓዲ ጓል ዓዲ ወዲ እስኪ ኩላትና። ሰይ ሰይ ፎሎው ላግበርና። እዞም መርዑት እዮም ቲክቶከራት እየ። ፎሎው፣ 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 ፎሎው። ሓደራኹም። ሰበይ። ላይቭ ተኣትዮም ታፕታፕ ግበሩሎም። ሓደራኹም ግበሩሎም፣ ግበሩሎም። ታፕታፕ እስኪ ላገበርና ዓዲ ወዲ ዓዲ ጓል። ፎሎው፣ ፎሎው ካብ ገበርኩም፣ ላይክ፣ ላይክ ካብ ገጨኹም፣ ቢግ ሪስፔክት ናብ ገዛኹም። የቐንየልና ተባሂልኩም። ኣይተርፍን እዩ ወታይዳ። ኣብኡ ከለኹም ከኣ በዚ ከኣ ፎሎው፣ ፎሎው፣ ላይክ፣ ላይክ እንዳገጨኹም። ኦኬ፣ ንቐጽል። ተሓተከ ሰብኣይ ኣብ እንዳ ሓሙኡ ወይ ከዓ እንዳ ሰበይቱ ዝቕመጥ ተኾይኑ እንታይ ይበሃል? ሕልኩስ። ኣይ፣ በዛ ኣጋጣሚ ናይ ፈንቅል የውሃና ክትብል። ሕልኩስ ናይ ብሓቂ። ኦኬ፣ ንኺድ። ኣሰይ። ኣቤት ወኒ፣ ለንቀነ በዚ ቲክቶክ ዝመጻኒ ዘለዋ ኣንስቲ፣ በቃ ፍሉይ ዝኾነ ክእለት ሳዕስዒት ዘለወን ኣንስቲ እኒአን። ከመይ ረኺብኩመን? ንኺድ። ንመን እየ ዝሓቶ ኣልማዚነይ ማዓረይ፣ ኣልማዚነይ ማዓረይ፣ ንመን እየ ዝሓቶ፣ ንመን እየ ዝሓቶ ኣልማዝየይ ማዓረይ፣ እንታይ ኢኺ ኮይንክንዶ? ዳሃይ ክጠፍየኒ፣ ዳሃይ ክጠፍየኒ። ኣልማዝነይ ማዕረይ፣ ዳሃይ ክጠፍየኒ። ዓወት። ኣላሚድከ ኣላሚድኪ፣ ኣላሚድከ ኣላሚድኪ፣ ናበይ ደኣልኪ ኸይድኪ፣ ናበይ ደኣልኪ ኸይድኪ። ኣይ፣ ደሓን ጥራይ ይግበሮ ሽኮረይ መዓረይ። ዋይ ሓወይ፣ መስኪናይ ገለ ዓይነት ዜማ ኣውፂላ። ኣየነይቲ ትሓይሽ ዶ ወላ ብዜማ? ረኺብዋ ዶ ኸ? እስከ ኣብ ኮመንት ሓብርና። እሺ፣ ንኺድ። ብድሆ ሓንቲ ኮይና መልሲ። ኣበይ ዓቢ ገለ ኮይና። ሕልሚ ደርሆ። ኤሱ ጉዶ ረኺብካ፣ ኣቢንዩ ኮሊፉካ። ኣቢ ወዲ ሽዋ፣ ንእሱና ኣሽኪዕዋ። ወዲ ሹቕ እያ ዘሰ። ስለ ሃፀ ዮሃንስ ብመንግስቱ ሃይለ ማርያም። ኧረ ባህሪ ስጡይ። ከምዚ ናይ ወዲ ሻውል ገለ ሓሲባታ መስለኒ እዛ ሰብኣይ። ኦኬ፣ ንቐጽል። ኣለዋ ይባ። ዝናተይ ናትካን ፍቕርሲ ከምዚ ናይ ህንዲ ፊልም ዘይንገብሮ። दिल क्यों धक धक करता है, क्यों ये तुझ पे मरता है, दिल तुझको ही चाहे बार बार। ኩቺ ኩቺታ ሄ፣ ሆታ ሳንጣ ሄ። ሳንጣ ሄ። ኩቺ ኩቺታ ሄ፣ ወታንጣ ሳንጣ ሄ፣ ኩቺ ኩቺታ ሄ። ወረካሎ። ከይትወድቂ ወለላይ፣ ጨጉርኺ ከይትረግጽዮ እሞ ከይትወድቂ። ओ दीवाने हुए यार። እቲ ምድጃ ኣጥፊእኽያ ዲኺ ገዛ? ኣይጥፋእኹን። ኣይጥፋእኹወይ። ይባይ ንሕለፍ። ናይ ሓበሻ ጽቡቕ መግለጺ ፍቕሪ ከለና፣ እዚኣ ከላሲ እንታይ ኣምጽኦ ስኢልካ ፎፎ ምባል ኣብ ሓመድ። ኦኬ፣ ንኸይድ። ሰናይት ደበሳይ ትበሃል። ኣብ ዓለምና ንዓይነ ስውራንን ንጽሙማንን ዝኸውን ሓድሽ ኣፕ ብምምዕባል ፍሉይ ስራሕ ዝሰርሐት ኤርትራዊት ጓል ኣንስተይቲ እያ። እዛ ሰናይት ዘማዕበለታ ኣፕ ዓይነ ስውራንን ጽሙማንን ከም ሰቦም ናብ ሲነማ ኣትዮም ክዘናግዑ ትሕግዝ ኣፕ እያ። በዛ ኣፕ ተሓጊዞም ክሳብ ሕጂ 600,000 ዓይነ ስውራንን ጽሙማንን ኣብ 6,000 ናይ ሲነማ ኣዳራሻት ማዕረ ሰቦም ፊልም ክርእዩ በቒዖም ኣለዉ። ሰናይት ደበሳይ ኣብ ማንሃይም ጀርመን ትነብር ኤርትራዊት ኮይና፣ ነዛ ግሬታ ኤንድ ስታርክስ ዝተሰምየት ኣፕ ቅድሚ 10 ዓመታት እያ ኣማዕቢላታ። ቅድሚ ሕጂ ዓይነ ስውራንን ጽሙማንን ናብ ሲነማ ኬድካ ምዝንጋዕ ከም ዘይምልከቶም እዮም ዝሓስብዎ ነይሮም። ሎሚ ግን ሳላ ሰናይት ናብ ሕብረተሰብ ክሕወሱ ክኢሎም ኣለዉ። ኣብ ጀርመን ጥራሕ ከባቢ 5.9 ሚልዮን ናይ እዝንን ናይ ዓይንን ጸገማት ዘለዎም ሰባት ናብ ሲነማታት ከይከዱ ተዓንቂፎም ጸኒሖም። ሕጂ ግን ብቐሊሉ ከም ሰቦም ፊልም ክከታተሉ በቒዖም ኣለዉ። ሰናይት ኣብ 2011 ዓመተ ምህረት ብዛዕባ ሓንቲ ዓይነ ስውርቲ ጎያይት ሓደ ጸብጻብ ንምቕራብ ኣብ ስራሕ እንከላ ሓደ ነገር ኣብ ሓንጎላ ቅጅል ኢልዋ። እታ ጓል 19 ዓመት ዓይነ ስውርቲ ጎያይት ንናይ ዓለም ዋንጫ ዝተሓጽየት ዕውትቲ ጓል ኣንስተይቲ እያ። ምስ መሓዙታ ዝተፈላለየ ከም ናብ ዕዳጋ ምኻድ ዝኣመሰሉ ኣዘናጋዕቲ ምንቅስቓሳት ተካይድ እኳ እንተነበረት፣ ናብ ሲነማ ክትከይድ ግን ዘለዋ ናይ ዓይኒ ጸገም ይፈቕደላ ኣይነበረን። በዚ ምኽንያት ከኣ ኣብዚ ዛዕባ ገለ ክትገብር ከም ዘለዋ ሰናይት ምስ ነብሳ ተረዳዲኣ። ኣብ 2014 ንመጀመርያ እዋን ነታ ግሬታ ዝተሰምየት ኣፕ ሒዛ ድማ ናብ መድረኽ ዓለም ተቐልቂላ። ነዚ ኣፕ ሎሚ ካብ ኢንተርነት ብነጻ ከተውርዶን ክትጽዕኖን ይከኣል። እቲ ኣፕ ንዓይነ ስውራን እቲ ፊልም ከመይ ይኸይድ ከም ዘሎ ብድምጺ ዝተሓገዘ መግለጺ ይገብረሎም። እቲ ድምጺ ምስቲ ኣብ ፊልም ዘሎ ናይ ተዋሳእቲ ዝርርብ ከይተሓዋወስ መታን ኣብቲ ዝርርብ ዘይብሉ ህሞት እዩ ድምጺ ዝገብር። ዓይነ ስውራን ነዚ ድምጺ ብመንገዲ ኤርፎን ይከታተልዎ። ጽሙማን ከኣ ነቲ ብጽሑፍ ዝወሃብ መግለጺ ይዕዘብዎ። እዛ ናይ ሰናይት ኣፕ ኣብ መላእ ዓለም ተቐባልነት ስለ ዝረኸበት ብዙሕ ጠለባት ይመጻ ኣሎ። ኣብዚ እዋን እዛ ኣፕ ብቋንቋታት ስጳኛ፣ እንግሊዝ፣ ቱርክን ዩክረይንን ኣገልግሎት ትህብ ኣላ። ብዘይካዚ ኣብ ሃገራት ኦስትርያ፣ ስዊዘርላንድን እስራኤልን ጥራሕ ትህቦ ዝነበረት ኣገልግሎት ብምስፋሕ ካብ ዝሓለፈ ዓመት ኣብ ብራዚልን ዩክረይንን እውን ኣብ ጥቕሚ ውዒላ ኣላ። ኣብዚ ሒዝናዮ ዘለና ዓመት ድማ ኣብ ሽወደን፣ ፈረንሳን ሕቡራት መንግስታት ኣሜሪካን ስርሓ ክትጅምር እያ። ፈለማ እዛ ኣፕ ምስ ወጸት ብዙሓት ወነንቲ ሲነማታት ዓይነ ስውራን እንታይ ክገብሩ እዮም ናብ ሲነማ ክመጹ ዝብል ሕቶ ኣልዒሎም ነይሮም። እቲ ሓሳብ እውን ፈጺሙ ኣይተረድኦምን ነይሩ ትብል ሰናይት። ኮይኑ ግን ሰባት ዋላ ነቲ ዘፍርሕ ፊልም ብመልክዕ ድምጺ ከስተማቕርዎ ይኽእሉ እዮም። ከምቲ ብድምጺ ዝተቐድሐ መጽሓፍ ሰሚዕና ወይ ብመጽሓፍ መልክዕ ኣንቢብና ዘፍርሕ ነገር ዘፍርሓና፣ ኣብ ፊልም እውን ዓይነ ስውራን ብኸምኡ መልክዕ ተመሲጦም ነቲ ፊልም ብተዘዋዋሪ ከስተማቕርዎ ይኽእሉ እዮም ክትብል ኣብሪሃ። ሰናይት ድሕሪ 10 ዓመታት ኩሎም እቶም ናይ ዓይንን እዝንን ጸገማት ዘለዎም ሰባት ነታ ኣፕ ክፈልጥዋ ይኽእሉ እዮም ዝብል ግምት ከም ዝነበራ ብምሕባር ሰሙናዊ ናይ ምስጋና መልእኽቲ ከም ትቕበል ገሊጻ። ከምዚ ዝኣመሰለ ሓሳብ ከተመንጩ ብምኽኣላን ንብዙሓት ከኣ ህይወት ቀሊል ንኽኸውን ብምሕጋዛን ብዙሓት የመስግንዋ ኣለዉ። ኤርትራ ንእሽተይ ሃገር ውሑድ ቁጽሪ ህዝቢ እኳ እንተለዋ፣ ኣብ መላእ ዓለም ተሰዲዶም ዝነብሩ ህዝባ ግን ኣብ ዝተፈላለየ ዓውድታት ዓቢ ዓወት ክጎናጸፉ ይረኣዩ። ኣብ ምብራቕ ኣፍሪቃ ብንግዲ፣ ኣብ ካልኦት ዝማዕበላ ሃገራት ኣብ ቴክኖሎጂ፣ ሳይንስ፣ ምህዞ፣ ስፖርትን ፖለቲካን ብምውሳእ ጽቡቕ ውጽኢት የምጽኡ። ኤርትራውያን ብነጻነት እንተዝዓብዩን ኣብ ሃገሮም ኩሉ ክገብሩ እንተዝኽእሉን እንተዝፍቀዶምን ብርግጽ መወዳድርቲ ክርከቦም ዘይክእል ብሉጻት ሕብረተሰብ ኮይኖም ምወጹ ነይሮም። ኣለውና ኣለዋና። ኣለውና ኣለዋና። ኣለውና ኣለዋና። ኦኬ እምበኣር ክቡራት ተኸታተልትና ንሎማዓንቲ ዘዳለኽዎ ቪድዮ ነዚ ይመስል ነይሩ። ኣብዚ ቻነል ክቐርበልኩም ትደልይዎ ቪድዮ ወይ መስሓቕ ክኸውን ይኽእል፣ መሃሪ ክኸውን ይኽእል፣ ኮታስ ዝኾነ ክቐርበልኩም ትደልይዎ ቪድዮታት እንተ ደኣ ሃልዩ በዚ ቲክቶክ ኣካውንትና ኣብ ዘለኩም ከምኡውን ኢንስታግራም ኣብ ዘለኩም ክትሰዱልና ብኽብሪ ንሓትት ማለት እዩ። ኦኬ፣ ክሳብ ኔክስት ዊክ፣ ቻው።